ሰላም ተኸታተልትና ቻናል ከመ ያለኹም ኣብ ዘለኹም ሰናይ ቅንያት ሃንሰ መስቀለ ኮነልና እንዳተመነኹ ንሎማዓልቲ ድማ ከምቲ ልሙድ ናይ ሰሙናዊ ፎሬክስ ማርኬት ኣናሊሲስ ሒዘ መፅእ ኣለኹ ክሳብ መወዳእታ ድማ ምክትታልኩም ይዕድም ቅድመና ኣብ ቴክኒካል ምሕላፍና ፋንዳሜንታል መፅእ ዘሎ ሰሙን ብዙሕ ናይ ኢንተረስት ሬት ናይተን ሜጀር ካረንሲ ዝረአየሉ እዩ ማለት እዩ ናይ ካናዳ ዩኤስ ከምኡ እውን ናይ ግሬት ብሪቴን ኢንተረስት ሬት ሰሙን እዩ ኣብ ናይ ዩኤስ እንድሕር መፂና 4.5% እዩ ዘሎ ኢንተረስት ሬት ሕጂ ድማ ዕለት 17 0.25% ወይ ድማ ናብ 4.25 ናይ ምውራድ ዝለዓለ ተቑለታት ኣለዎ እዚ ንማርኬት ብሓፈሽኡ ንብሙሉእ ፋይናንሻል ወርልድ ድማ ዓብ ፅልዋ ክህልዎ ካልእ ናይ ካናዳ እውን ኣሎ 2.75% እዩ ዘሎ እቲ ኢንተረስት ሬት ናብ 2.5 ድማ ርጉፅ ክቆርፅዎ እዮም ማለት እዩ 0.25% ናይ ምቁራፅ ተቑሎ ኣለዎ ዓዲ እንግሊዝ 4% እዩ ዘሎ ኢንተረስት ሬት ሕጂ ድማ ከም ዘለዎ ናይ መሓዝ ዳርጋ 100% ከም ዘለዎ ክሕዝዎ እዮም ዝኾነ ናይ ምቕራፅ ናይ ኢንተረስት ሬት ናይ ምቁራፅ ዝኾነ ሓበሬታ የለን ማለት እዩ ሶ እዚኦም ሰለስቲኦም ዓበይቲ ዜናታት ኣለውና ከምኡውን ሕልፍ ኢሎም ገለገለ ሲፒአይ ኣለዉ ብዙሕ ፋንዳሜንታል ዝረአየላ ሰሙን እያ ቀፂሉ እውን ናይ ጂኦፖለቲክስ ኣብ ግምት እንዳእተናዮ ክንከይድ ኢና ማለት እዩ እዚ ከምዚ ኢሉ እንከሎ ኣብ ቴክኒካል ኣብ ንሪኦ ድማ DXY ኣዝዩ ኣገዳሲ ዝኾነ ኤሪያ ኦፍ ቫልዩ ፎርም ገይርልና ኣሎ ከም ዝርአዮ ዘለና ስለዚ ምስቲ ናይ ኢንተረስት ሬት ክንዛረበሉ ፀናሕና ሙሉእ ብሙሉእ ማለት እዩ እንድሕር እቲ ኢንተረስት ሬት ኔጋቲቭ ንዶላር ክመፅእ እዩ ሶ 97.49 ኤሪያ እንድሕር ብሬክ ገይሩ እዚ ስትራክቸር እዚ ኦል ደ ዌይ ማርኬት ድማ ክሳብ 96.4 ክሳብ ኣብዚ ናይ ሙራድ ተኽእሎ ክህልዎ እዩ ማለት እዩ በንፃሩ ድማ እቲ anything can happen እቲ ኒውስ ፖዘቲቭ ምምፃእ ጥራሕ ዘይኮነ ከምኡውን ማርኬት እቲ ቴክኒካልስ ከም ዝርአዮ ዘለና እንድሕር ሙሉእ ናይ ባይ መፅኡ ድማ 97.6 ናይዚኣ ስትራክቸር እዚኣ ብሬክ ኣውት ድማ ኦል ደ ዌይ ማርኬት ኣፕ ናይ ምኻድ ክህልዋ እዩ ማለት ስለዚ ዶላር ኢንዴክስ ኣዝያ ኣብ ሓደ ኣገዳሲ ናይ ኤሪያ ኦፍ ቫልዩ እያ ዘላ ቀፂልና ንሪኦ ግሬት ብሪቴን ዩኤስ ዶላር እዩ እዚ ኣሰት እዚ 1.3531 ማርክ ስትራክቸር ብሬክ ኣውት ናይዚ ብሬክ ማለት እዩ ኦል ደ ዌይ ሴል ፖዚሽን ክርእ ንኽእል ኢና በንፃሩ ድማ 1.3570 ናይዚኣ ስትራክቸር እዚኣ ብሬክ ኣውት እዚ ኣሰት እዚ ንንውሕ ዝበለ ነዚ 2 ሰሙን ዝኣክል ቡሉሽ ናይ ምኻድ ክህልዎ ናብ 1.3783 ድማ ታርጌት ክንገብር ንኽእል ኢና ብሓፈሽኡ GBPUSD 1.3531 እዚኣ ስትራክቸር እዚኣ ብሬክ ከይረኣና ዝኾነ ሴል ፖዚሽን ከይረኣቱ በንፃሩ ድማ 1.3570 ናይዚኣ ስትራክቸር እዚኣ ብሬክ ኣውት ኦል ደ ዌይ ባይ ፖዚሽን ክርኢ ኢና ማለት እዩ ቀፂልና ንሪኦ ኣሰት ዩሮ ዩኤስዲ ድማ ሲሚላር ምስ ናይ GBPUSD ዳርጋ ዘሎ ስለዚ ማርኬት GBPGPY 199.9 ናይዚኣ ስትራክቸር እዚኣ ብሬክ ኣውት ከይረኣና ሴላይ ክንብል ኢና ማለት እዩ ናይዚ ኤሪያ ዚ ብሬክ ድማ ስትራክቸር ከምኡውን ትረንድ ላይን ብሬክ መፀናይ ማርኬት ሴል ትረንድ ክንሕዝ ንኽእል ኢና በንፃሩ 200.3 ናይዚኣ ኤሪያ እዚኣ ናይዚ ፕሪቪየስ ሃይ ናይዚ ስትራክቸር ፎር ኣወር ብሬክ እንድሕር ረኺብና ድማ ስቶፕ ሎስ ቢለው ጌርና ኦል ደ ዌይ ባይ ፖዚሽን ክርኢ ኢና ማለት ስለዚ GBPGPY ድማ ኣዝያ ብልፅቲ ሰጣብ ከም ዝርአያ ዘለና ጌርና ማርክ ክንገብራ ንኽእል ኢና ቀፂልና ንሪኦ ድማ ዩሮ ዩኤስዲ ከዓ ኣዝዩ ብሉፅ ዝኾነ ሰጣብ እዩ ዘለና ፕራይስ ብዝኾነ መንገዲ 1.1689 ብሬክ ከይረኣና ዝኾነ ሴላይ ክንኣቱን ኢና ኣብዚ እንድሕር ርኢናዮ ማለት እዩ ኣዝዩ ብሉፅ ዝኾነ ኤሪያ ኦፍ ቫልዩ ኣለና ኣብዚ ናይዚኣ ብሬክ ኣውት ሴል ፖዚሽን ክንርኢ ኢና ማለት እዩ በንፃሩ ድማ ማርኬትና 1.1744 ናይዚኣ ስትራክቸር እዚኣ ትሪእዋ ኣለኹም ናይዚኣ ብሬክ ኣውት ኢሚድየትሊ ባይ ፖዚሽን ክርኢና ማለት ስለዚ ኦል ደ ዌይ እዚኣ ባይ ክንሪኣ ንኽእል ኢና በንፃሩ ድማ ናይዚኣ ስትራክቸር እዚኣ ብሬክ ኣውት ሴል ፖዚሽን ክርኢና ማለት እዩ ካልእ ቀፂልና ንሪኦ ድማ this one ዩሮካድ ድማ ድሕሪ ናይ ነዊሕ ማርኬት ብዘይ ዝኾነ ምቁራፅ ማለት እዩ ኦልሞስት ዳርጋ ልዕሊ ዓመት ክኸውን ማለት እዩ ማርኬት ስቲል ፓምፕ ኣፕ ወይ ቡሉሽ ዝኸይ ዘሎ ሕጂ እንድሕር ርኢናያ ድማ ኣዝዩ ብሉፅ ዝኾነ ኤሪያ ኦፍ ቫልዩ ፎርም ገይራትልና ኣላ ማለት እዩ ከም ዝርአያ ዘለና ስለዚ 1.61 ናይዚኣ ስትራክቸር እዚኣ እንድሕር ብሬክ ርኢና ፕራይስ
all the way sell position كنبل ኢና ማለት እዩ በንፃሩ ድማ እዚ ማርኬት እዚ 1.6251 ናይዚኣ ስትራክቸር እዚኣ ብሬክ ኣውት ድማ all the way up buy ክንኣቱ ኢና ዝኾነ previous high ስለ ዘይብሉ ድማ ኣብዚ ኤሪያ እዚ buy position ክንኣቱ ከለና stop loss ናህና ቢለው ጌርና ንነዊሕ buy ክንሕዝ ንኽእል ኢና ማለት እዩ ስለዚ ምስቲ ናይ ካድ ናይ ኢንተረስት ሬት ዘለዎ ኣረኣእና ድማ ብዙሕ ሙቭመንት ክረአየላ ዝኽእል ኣሰትያ very beautiful ወይ ድማ ናይስ ዝኾነ ስትራክቸር ያ ፎርም ጌራትልና ዘላ ዩሮ ካድ ቀፂልና ንሪኦ ሚስተር ጎልድ ኣብ ዝሓለፈ ቪድዮና እንድሕሪናዮ እዚ ኣሰት እዚ ነዚ 3500 ብሬክ እንድሕር ገይርዎ all the way ክሳብ 4000 ከምኡ እናበልና ድማ ኣብዚ ዝመፅእ ዘሎ ዓመት 5000 ክበፅሕ ይኽእል ኢልና ኣናላይዝ ጌርና ነርና ዳርጋ 3000 ዝኣክል ብዘይ ዝኾነ ሪትሬስመንት ድማ ማርኬት ከም ዝከይዱ ከም ዝሪኦ ዘለና very beautiful ሰሙን ኣዝዩ ብሉፅ ዝኾነ ግዜ የሕሊፋ ሜይቢ እቶም ዝሓለፈ ሰሙን ዝተኸታተልኩምና ካብዚኣ ማለት እዩ ሒዝኩማ ክትኮኑ ድማ ተስፋ ይገብር ኦኬ ሕጂ እንታይ ኢና ክንፅበ ጎልድ 3621 ብሬክ ከይረኣኻ ሴል ዝበሃል ከይተኣቱ 3621 እዚኣ ስትራክቸር እዚኣ ብሬክ ኣውት immediately price it may continue to the downside በንፃሩ ድማ 3657 እዚኣ ስትራክቸር እዚኣ ብሬክ ኣውት ድማ all the way market ናብ 3700 ከምኡ እናበልና ድማ ክሳብ 4000 ማርኬት ፓምፕ ክኸይድ እዩ ማለት እዩ ስለዚ በዚኣ ሕጂ ፎርም ጌራታ ዘላ ኣዝያ ብልፅቲ እያ ዘላ ጎልድ very ብጣዕሚ በቃ ብልፅቲ ዝኾነ ሰታብ እያ ዘላ 3657 ብሬክ ኣውት all the way ባይ ክሪና 3621 ብሬክ ድማ ሴል ፖዚሽን ይትበናዮ ማለት ስለዚ ኣዝያ ብልፅቲ ሰታብ እያ ዘላ ቀፂልና ድማ ናብ ቢትኮይን ክንመፅእ ኢና ቢትኮይን ኮንግራጁሌሽን ቶም ካብ ዝሓለፈ 109.5 ከሎ ባይ ፖዚሽን ክንሕዞ ንኽእል ኢና ኢልና ኣናላይዝ ጌርና ዝቐነና ማለት እዩ ከም ዝሪኦ ዘለና ፕራይስ ናብ 116 መፂኡ ኣሎ ኦኬ ሕጂ እንታይ ኢና ክንፅበ ቢትኮይን 114.8 ብሬክ ከይረኣና ብዝኾነ መንገዲ ሴል ዝበሃል ከይተኣቱ 114.8 ናይ ስትራክቸር ዚ ብሬክ ኣውት ፕራይስ ኢት ሜይ ድሮፕ በንፃሩ ድማ ኣብዚ እንድሕሪናዮ እዛ ኣሰት እዚ በንፃሩ ድማ እዚ ኣሰት እዚ 116.8 ናይዚኣ ፕሪቪየስ ሃይ ናይዚኣ ብሬክ ኣውት እንድሕሪና ድማ እዚኣ ከም ዝሪኣ ዘለና 116.8 ኤርያ ናይዚኣ ብሬክ ኣውት all the way ባይ ክንሕዝ ኢና ፕራይስ ድማ immediately ነዚ ፕሪቪየስ ሃይ 124 ክትሃርም እያ ማለት እዩ ስለዚ 116.8 ብሬክ ከይረኣና ዝኾነ ባይ ፖዚሽን ከይነኣቱ በንፃሩ ድማ 114.8 ናይዚኣ ስትራክቸር እዚኣ ብሬክ ከይረኣና ኸ ሴል ዝበሃል ከይንብል ከምዚኣ ጌርና ማርክ ንግበራ very nice very beautiful እያ ዘላ ማለት እዩ መወዳእታ ድማ ከም ቲፕ ናይ ላስት ዊክ ዝነበረት ቪድዮና NZD CHF ባይ ፖዚሽን as a swing ክትሕዝዋ ትኽእሉ ኢኹም ኢለ ነይረ ኣብዚ ሴሽን ድሕሪናያ ሕጂ ድማ ፕራይስ ሙሉእ ብሙሉእ ብሬክ ገይሩሎ ዝኾነ መንገዲ ናብ 0.73 ድሕሪ ትሬስ ረኺብኩም ባይ ፖዚሽን ክትኣትዉ ትኽእሉ ኢኹም ኤጌን all the way ድማ ንስዊን ንነዊሕ ወላ እውን ንሓደ ወርሒ ዝኣክል ባይ ፖዚሽን ስዊን ክትሕዝዋ ትኽእሉ ኢኹም ያ ሶ ስለምክትታልኩም ብጣዕሚ እየ ዘመስግን ነሶም እዚ ሒዝየን ዝመፃእኩ ሰጣብ ነዚ ይመስላ ብካልእ ቪድዮ ብካልእ ትሕዝቶ ክሳብ ንራኸብ ሰሰናዩ